ሰላም ሰላም ተኸታተልተይ ከመይ ኣለኹም ኣነ እግዚአብሔር ዝተመስገነ ይኹን ዳሕና እየ ኣብ ናይ ለማዓንቲ መደበይ ብዙሓት ደቂ ተባዕትዮ ዘውፅዋ ጓል ኣንስተይቲ ንፈልጠሉ ሜላታት ሒዘልኩም መፅእ ኣለኹ ለማዓንቲ ነልዕሎ ሓሳብ ቁሩብ ኮንፊውዝ ክገብረኩም ይኽእል እዩ ንሓንቲ ጓል ኣንስተይቲ ብርሕቐት ጥራሕ ብምርኣይ ምስ ብዙሓት ደቂ ተባዕትዮ ዝወፀት ምዃና ንፈልጠሉ ሜላታት ሒዘልኩም ኣለኹ ብፍላይ እዚ መደብ ዝጠቕመኩም ናብ ሓዳር ህይወት ንምእታው ድሌት ዘለኩምን ብዙሕ ዝበሃል ወይ ከዓ ምንም ዓይነት ናይ ጾታዊ ርክብ ልምዲ ዘይብላ ጓል ኣንስተይቲ ንምምርዓው ድሌት ንዘለኩም ደቂ ተባዕትዮ እዩ ገና ብጾታዊ ርክብ ከይፈተንኩማ እዛ ቆልዓ እዚኣ ምስ ብዙሓት ደቂ ተባዕትዮ ወፅያ ድያስ ወይ ከዓ ምንም ዓይነት ኤክስፔሪየንስ የብላን ዝብል ነገር ንፈልጠሎም ሜላታት እዮም ሓደ ደቂ ኣንስትዮ ብኣፈን ወይ ከዓ ብኢደን ጥራሕ ጾታዊ ርክብ ገይረን ኮይኑ ግና ናብ ብልዕተን መትሎ ዘእተዋ ክኾና ይኽእላ እየን ኮይኑ ግና ለማዓንትን ርአን ናብ ብልዕተን መትሎ እቴን ጾታዊ ርክብ ንዝገበራ ደቂ ኣንስትዮ ጥራሕ እዩ መደብና ናብ ብዙሓት ንኽባጻሕ ላይክ ብምግባር ጀምርዎ ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባር ዝተፈላለዩ ናይ ጥዕና ናይ ጾታዊ ርክብ ከምኡውን ናይ ሓዳር ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ሓትት ናብ መደበይ ከኣቱን ከለኹ እቲ ቀዳማይ ንፈልጠሉ ሜላ ምስ ብዙሓት ደቂ ተባዕትዮ ጾታዊ ርክብ ምስ ገበራ ኣብተን ደቂ ኣንስትዮ ዝረኣይ ለውጥታት ኣሎ እዚ ለውጢ እንታይ እዩ ዘበል ነገር ክንርኢ ከለና ኣጥዋተን ካብቲ ካልእ ግዜ ወይ ከዓ ፍልይ ብዝበለ መልክዕ ናይ ምትራር ጠባይ የምጽእ እዩ እዚ ጠባይ እዚ ደቂ ኣንስትዮ ናብ ጾታዊ ርክብ ምስ ኣተዋ ምስ ሆርሞን ቼንጅ ተተሓዘ ክኾን ይኽእል እዩ ወይ ከዓ ሰውነተን ሓድሽ ነገር ናይ ምቕባል ጠባይ ስለ ዘርኢ ኣጥዋተን ናይ ምትራር ናይ ምጥንካር ጠባይ የርኢ እዩ ስለዝኾነ ትርር ዝበለ ድርቕ ዝበለጡ ዘለወን ደቂ ኣንስትዮ ናይ ጾታዊ ርክብ ኤክስፔሪየንስ ዘለወን ደቂ ኣንስትዮ እየን ወይ ከዓ ቅድሚ ሕዚ ጾታዊ ርክብ ፕራክቲስ ዝገበረት ጓል ኣንስተይቲ ከም ዝኾነት በዚ ሜላዚ ክንፈልጥ ንኽእል ኢና እቲ ካልኣይ ሓንቲ ጓል ኣንስተይቲ ናይ ጾታዊ ርክብ ልምዲ ከም ዘለዋ ንፈልጠሉ ሜላ እንታይ እዩ ናይ ጥወን ጫፍ ክንካእ እንከሎ ስምዒተን ይለዓል እዩ ኮይኑ ግና ድንግል ዝኾና ደቂ ኣንስትዮ ናይ ጥወን ጫፍ ብምንካእ ናይ ጾታዊ ርክብ ስምዒተን ከተለዓሉ ኣይትኽእሉን ምክንያቱ እንታይ እዩ እዘን ደቂ ኣንስትዮ ንጾታዊ ርክብ ሓደሽቲ ስለ ዝኾና ናይ ኣጥዋተን ሴንሲቲቪቲ ምስ ናይ ኣጥዋተን ምትራር ስለ ዝተተሓዘ እዩ ሓንቲ ጓል ኣንስተይቲ ምስ ወዲ ክትተሓቋቆፍ እንከላ ኣጥዋታ ክንከኣን ከለዋን ስምዒታ ዝለዓል እንተኾይኑ ቅድሚ ሕዚ ናይ ጾታዊ ርክብ ኤክስፔሪየንስ ከም ዘለዋ ክንፈልጥ ንኽእል ኢና ስለዝኾነ ነዘን ነገራት ንምፍላጥ ኣብ ከንፈር ንከንፈር ትሰዓዓምሉ እዋን ኣእዳውኩም ናብ ኣጥዋታ ብምስዳድን ብምንካእን ኣብቲ ግዜ ስምዒታዊ ትኾንን ዕንታ ዕምት ተብል እንተኾይና ቀልጢፋ ተትንፍስ እንተኾይናን ኣተነፋፈሳ እውን ሙቆት ዘለዎ እንተኾይኑ ቅድሚ ሕዚ ናይ ጾታዊ ርክብ ልምዲ ከም ዘለዋ ንፈልጠሉ ሜላ እዩ እቲ ሳልሳይ ሜላ እንታይ እዩ ኣብዚ ዓለም እዚ ምንም ነገር ከም ዘየለ ተሓጒስካ ክትነብር ጥራሕ ከም ዘለካ ትነግረካ እንተኾይና እዛ ጓል ኣንስተይቲ ናይ ጾታዊ ርክብ ኤክስፔሪየንስ ከም ዘለዋ ዘርኢ እዩ ነዚ ዝበልኩሉ ምክንያት እንታይ እዩ ጾታዊ ርክብ ብጠባዩ ኣብ ክልቲኡ ጾታ እዚ ማለት እንታይ ማለት እዩ ኣብ ደቂ ተባዕትዮ እውን ኣብ ደቂ ኣንስትዮ እውን ኦክሲቶሲን ዝበሃል ሆርሞን ናይ ጾታዊ ርክብ ናይ ታሕጓስ ሆርሞን ኢልና ንጽውዖ ዓይነት ሆርሞን እዚ ስለዝኾነ እዚ ሆርሞን እዚ ኣብ እዋን ጾታዊ ርክብ ይፍልፍል እዩ እዚ ሆርሞን እዚ ብጠባዩ ድማ ፍትሕ ክንብልን ከነዘናጋዕን ዝገብረና እዩ ዘይምጭናቕ ነፍስና ሌዚ ዝገብር ድቃስ ንኽንፈቱ ዝገብረናን ጥራሕ ክንዘናጋዕ ዝገብረና ሆርሞን ስለዝኾነ ደቂ ኣንስትዮ ብዛዕባ መጻኢ ምጭናቕ ገዲፈን ፍትሕ ኢለን ሕጉሳት ጥራሕ ንኽኾና ዝገብረን ሆርሞን እዩ ስለዝኾነ ንኽትሕጎስ ጥራሕ ትነግረካ እንተኾይና ኦክሲቶሲን ዝበሃል ሆርሞን ቅድሚ ሕዚ ኣብ ዝገበረቶ ናይ ጾታዊ ርክብ ኤክስፔሪየንስ ዝረኸበቶ ስለዝኾነ እዩ ኮይኑ ግና እዚ ሜላ እዚ 100% ልክዕ እዩ ክንብሎ ኣይንኽእልን እዚ ሜላ እዚ ሙሉእ ንሙሉእ ልክዕ እዩ ኢልና ክንሕዝቦ ንኽእል ዓይነት ሜላ ኣይኮነን ካብተን ክንፈልጠለን ንኽእል ወይ ከዓ ክንጥርጥረለን ንኽእል ዓይነት ሜላታት ሓደ እዩ እቲ ራብዓይ ሓንቲ ጓል ኣንስተይቲ ናይ ጾታዊ ርክብ ልምዲ ከም ዘለዋ ንፈልጠሉ ሜላ እንታይ እዩ ብልዕታን እቲ ላዕለዋይ ክፍሊ ናይ ብልዕታን ማለት እውን ቂንጥር ኢልና ንጽውዖ ክፍሊ እዚ መልሲ መሃብ ይጅምር እዩ ቅድሚ ናብ ጾታዊ ርክብ ምእታውኩም ኣብ ከንፈር ንከንፈር ምስዓም ግዜ ኢድኩም ናብ ብልዕተን
ናይ ምስዳድ ልምዲ ዘለኩም ደቂ ተባዕትዮ ኣጻብዕትኩም ናብቲ ብልዕተን ከባቢ ኣብ ትሰድሉ እዋን ኣብዚ ግዜ እታ ጓል ኣንስተይቲ ናብ ስምዒት ተኣቱ ተኾይና እዛ ጓል ኣንስተይቲ ምስ ካልእ ወዲ ቅድሚ ሕዚ ጾታዊ ርክብ ገይራላ ማለት እዩ። ምክንያቱ እንታይ እዩ? እዘን ናይ ሰውነት ክፍልታት ቅድሚ ሕዚ ኣብ ዝገበረቶ ናይ ጾታዊ ርክብ ኢኒሼት ዝኾና ወይ ከዓ ዝለዓላ ዓይነት ናይ ብልዕቲ ክፍልታት እየን። ደቂ ተባዕትዮ ባጻብዕትኩም ኣብ ትነኻኽእወን እዋን ቂንጥረን እንዳወሰኸ ዝመጽእ እንተኾይኑ ኣብ ብልዕተን ከባቢ ራሕሲ ዝስምዐን እንተኾይኑን እዛ ጓል ኣንስተይቲ ጾታዊ ርክብ ከም ዝጀመረት ንፈልጠሉ ዓይነት ሜላ እዩ እዚ። እቲ ሓምሻይን ብጣዕሚ ወሳኒ ዝኾነ ድማ ምስ ናይ ብልዕተን ሳይዝ ዝተተሓሓዘ እዩ። ደቂ ኣንስትዮ ጾታዊ ርክብ ክጅምራ ከለዋ ብልዕተን ናይ ምግፋሕ ጠባይ የምጽእ እዩ። ኮይኑ ግና ጾታዊ ርክብ ዘይጀመረት እንተኾይና ብልዕታ ጸቢብ እዩ። ብፍላይ በጻብዕትኩም ክትራኸቦን ከለኹም ነጻብዕትኩም ሱቕ ኢሉ ዘእትዎ እንተኾይኑ ቅድሚ ሕዚ ናይ ጾታዊ ርክብ ልምዲ ከም ዘለዋ ንፈልጠሉ ሜላ እዩ። እቲ ሻድሻይ ንፈልጠሉ ሜላ ኣብ ብልዕታ ዘሎ ናይ ፈሳሲ በዝሒ ይውስኽ እዩ። እዚ ምስ ስምዒት ተታሒዙ ዝለዓል ፈሳሲ ስለ ዝኾነ ናብ ጾታዊ ርክብ ቅድሚ ምእታውኩም ሰውነታ ክንካእ እንከሎ ፈሳሲኣ ብጣዕሚ እንዳወሰኸ ይወፅእ እዩ። ስለ ዝኾነ ኣብ ብልዕታ ከባቢ ፈሳሲ ዝበዝሓ እንተኾይና ገና ሰውነታ ክንካእ እንከሎ ፈሳሲ ተውፅእ እንተኾይና ንጾታዊ ርክብ ብጣዕሚ ኣክቲቭ እያ። ቀልጢፋ እውን ሪስፖንስ ወይ ከዓ መልሲ ንምሃብ ቀረባ እያ። እዚ እንተኾይኑ ድማ ቅድሚ ሕዚ ናይ ጾታዊ ርክብ ልምዲ ከም ዘለዋ ንፈልጠሉ ሜላ እዩ። ክነጠቓልሎን ከለና ካብዘን ዝረኣናየን 6 ሜላታት እስካብ 4 ዝኸውን ምልክታት እንተሪኢኹም ሓንቲ ጓል ኣንስተይቲ ናይ ጾታዊ ርክብ ኤክስፒሪየንስ ከም ዘለዋ ክንፈልጠሉ ንኽእለሉ ዓይነት ሜላታት እዮም። ኮይኑ ግና ኣብዚ ክትፈልጥዎ ዝግባአኩም ነገር ኣሎ። እዚ እንታይ እዩ? ሓደ ደቂ ኣንስትዮ ናቹራሊ ድንግልነን ዝስእና ክህልዋ ይኽእላ እየን። ብተመሳሳሊ እውን ብልዕተን ስፍሕ ዝብለሉ ዕድል ኣሎ። ስለ ዝኾነ ከምዚ ዓይነት ኤክሴፕሽን ነገራት ከም ዘጋጥም ክትርድኡ ክትክእለለኩም። ከምዚ ዓይነት ነገር ከጋጥመኩም ከሎ ሓድሽ ክትኮኑ የብልኩምን። ናይ ሓደ ደቂ ኣንስትዮ ድንግልና በተዓባብያ ክኾን ይኽእል፣ ብከቢድ ስራሕ ክኾን ይኽእል። ናይ ሓደን ድንግልነን ክጠፍእ ዝኽእለሉ ዕድል ኣሎ። ስለ ዝኾነ ነዚ ነገር ክትርድእዎን ክትክእለለኩም። ነዚ ኢለ ናይ ሎምዓንቲ መደበይ በዚ ክዛዝም ካብ ናይ ሎምዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። መደብና ተተመችኩምን ናብ ብዙሓት ሰባት ንኽባጻሕ ትደልዩ እንተኾይንኩምን ላይክ ግበርዎ። ሓሳብ ርእቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። ይቀኒለይ።